ሰላም ጽቡቓት። ሎማዓንቲ መታለሊ ዝኾነ ሰብ ብዙሕ ገንዘብ ካብ ዝተፈላለዩ ሰባት ሚልዮናት ዝግመት ገንዘብ ዝሰርቕ ዘሎ ካብ ህዝቢ ኢና ክነቃልዕ መጺና። ነዛ ቪድዮ ኮፒ ሊንክ ብምግባር ሼር ብምግባር ተሓባበሩና ፕሊስ፣ ኣብ ዘለኩም ፕላትፎርም ብምጥቃዕ ማለት እዩ። እዚ ሰብ እዚ ሽሙ ቢንያም የሴፍ ዓይኖም ይበሃል። ካብ ኣቦኡ የሴፍ ዓይኖም፣ ካብ ኣዲኡ ከዓ ሳባ ኣብርሃም፣ እንዳ መሻጢት ዝነበራ ስነ ጽባቐ ጆሊ ዝብል ኣብ ኤርትራ ኣዲኡ እዩ ዝውለድ። ገዛውቱ ከዓ ወዲ ማይ ተመናይ ኮይኑ 802፣ ኣብ መንጎ 802 803 እዩ ዝነብር ነይሩ። እዚ ክብል ከለኹ ስድርኡ ወላ ሓንቲ ርክብ ከም ዘይብሎም ካብ ቤተሰቡ ኦልሬዲ ኮንታክት ገይሮም እዮም። ንዕኦም ንምህሳይ ኣይኮና ንዛረብ ዘለና፣ ንሳቶም ሓላፍነት ስለ ዝወስዱ ናቱ ጉዳይ ኣይኮናን፣ ግን እቲ ሰብ ንኸለልዮ ኢልና ኢና። ምክንያቱ ደቂ ገዛውቱ ኣይገድፍ፣ ቤተሰቡ ኣይገድፍ፣ ኣመንቱ ኣይገድፍ፣ ወላ ወርቂ እውን ክሰደልክን ዝበለን ሰባት ብዙሓት እውን ወርቂ ሸያጢ መሲሉ ዝቐረበን እውን ስለ ዘይገድፍ፣ ንማንም ሰብ ስለ ዘይገድፍ፣ እቶም ደቂ ገዛውቱን ደቂ ከባቢኡን ንኽተለልይዎ ኢና ሙሉእ ሽሙ ስእሊ እውን ኣብዚ ክጥቅዓልኩም እየ ማለት እዩ። ሶ እዚ ሰብ እዚ ኣነ ጥራይ ብዝፈልጦ ኣብዚ እንሀለ ኣብ ውሽጢ 10 ዘይበፅሑ ሰባት 62,000 ዶላር ካብ ሓደ ሰብ፣ 45,000 ዶላር ካብ ሓደ ሰብ፣ 20,000 ዶላር ካብ ሓደ ሰብ፣ 11,000 ዶላር ካብ ሓደ ሰብ፣ 78,000 ዶላር ካብ ሓደ ሰብ፣ 38,000 ዶላር ካብ ሓደ ሰብ፣ 50,000 ዶላር ካብ ሓደ ሰብ ወሲዱ ኣሎ ማለት እዩ። እዚኦም እቶም ንሕና ንፈልጦምን ፈቃደኛታት ኮይኖም ዝነገሩናን ማለት እዩ። እዚ ሰብ እዚ ንሕስያ ዝበሃል የብሉን፣ ፓቶሎጂካል ላየር እዩ። ኣነ ኣዛሪበ ብቴሌፎን ኣይከሓዶን ከም ዝወሰደ፣ ዝኸፍአ ዓይነት ሰራቂ ፅባሕ ድሕሪ ፅባሕ እንዳበለ ዘብለካ ማለት እዩ። እዘን ሰባት እዚአን ኣሚነን ወርቂ ክሸጠለን ዝሃብኦ ክኾና ከለዋ፣ ከምኡ እውን ኢንቨስት ምሳይ ግበሩ ኢሉ ንኢንቨስትመንት ሰልዶም ዝኣርዮም ሰባት ብዙሓት እዮም። ሕጂ እውን ጠጠው ኣየብለን። ንደቂ ገዛውቱ መተዓቢቱ ዝፈልጥዎ ሰባት እንዳደወለ፣ ኣብዚ ሕጂ ግዜ ኣብ ዱባይ እዩ ዝነብር ዘሎ። ኣብ ዱባይ ኮይኑ ንኩሎም ቀረብቱን መሓዙቱን ቤተሰቡን እንዳደወለ ምሳይ ገንዘብ ኢንቨስት ግበሩ ኢሉ ስለ ዘታልል ዘሎ፣ ስጋዕ ሕጂ እውን ወርቂ ክሸይጥ ይፍትን ስለ ዘሎ፣ ወርቅኽን ከም ዘይወሃበክን ገንዘብክን ከም ዘይወሃበክን ንኽትፈልጣ ኢና እዚ ቪድዮ ንሰርሖ ዘለና። እዚ ቪድዮ እዚ ንዕኡ ንምቅላዕ ንኻልኦት ሰባት እውን ከምዚ ነዞም ኣሕዋትና ወሪድወን ዘሎ ንኸይወርደኩም ኢና እዚ ቪድዮ እዚ ይኹን እዚ ቀፀኒሕ ኢልና ንኣትዎ ፕሮግራም ላይፍ እውን ንሰርሖ ዘለና ማለት እዩ። ሶ የሕዋት ፕሊስ ነዚ ቪድዮ ሼር ግበርዎ ኣብ ዘለኩም ፕላትፎርም፣ ካልኦት ሰባት ምእንቲ ክጥንቀቑ። እዚ ሰብ እዚ ወላ ሓደ ሰብ ዝገድፎ የለን። ቤተሰቡን ስድርኡን ንፁላት እዮም። ኣብ ጥቕኡ የለውን፣ ምስኡ የለውን፣ ካብኦም ንፁል እዩ፣ ውፁእ እዩ። ግን ብሽሞም ይሽቅጥ። ነቦ ይሕግዝ ኣለኹ፣ ከም ዝገብር ኣለኹ ቤተሰብ እንዳበለ እዩ ዝዛረብ። ንሳቶም ግን ምስኡ ካብ ዘይረኻኸቡ፣ ሰላም ናይ ዝጌር ካብ ዘይበሃሉ ዓመታት ከም ዘለዎም ሕጂ ንሰብኣይ ሓፍቱ ክዘራረብ ፀኒሐ ማለት እዩ። ስለዚ እንተኽኢልኩም ተሓባበሩና። እቶም ነበርቲ ዱባይ ብሕጊ ዝግበር ነገር ተልዩ ኦፍኮርስ ተኣኪቦም እዞም ኣሕዋትና ሓደ ነገር ክገብሩ ፕላን ኣለዎም እዩ። ግን ካልኦት ከዓኒ ምስኡ ኢንቨስት ክትገብሩ ፕላን ዝነበረኩም ወይ ክመልሰልና ኢልኩም ትፅበዩ ዘለኹም ከም ዘይመስለኩም ክነግረኩም ንደሊ። ብዙሓት መርዓውቲ ንመርዐአን ዝኣከብዎ ገንዘብ፣ ክንደይ ገንዘብ ዝተዋህለለ፣ ብምሉኡ ገንዘበን በሊዑ ማዕረ ኣብ መርዐአን ብዘይ ሽልማት ዝወዓላ፣ ብኡ ገይረን እውን ነፍሰን ዝሃሰያ ካብዚ ዓለም ዝተፈለያ ኣሕዋትና እውን ኣለዋና። ብዙሓት ልቢ ሰብ ሰይሩ እዩ። ሕጂ እውን ጠጠው ኣየበለን። ዳትስ ዋይ ኢና ገዛውቱ ስድርኡ ንጠቅስ ዘለና፣ ምክንያቱ እቶም ደቂ ገዛውቱ መተዓቢቱ ንዕኦም እንዳደወለ ስጋዕ ሕጂ ሰዓት እዚ ምሳይ ኢንቨስት ግበሩ ስለ ዝብሎም ዘሎ ማለት እዩ። ፕሊስ ጋይስ ኣብ ኮፒ ሊንክ ጌርኩም ሼር ግበርዋ ኢኹም እንተኽኢልኩም። ላይፍ ክንኣቱ ኢና፣ ምስተን ቪክተማት ክንዘራረብ ኢና። ፕሊስ ሓግዙና ብዓቕምኹም ክነቃልዖ፣ ንኻልኦት ሰባት ከምኡ ክገብር ዕድል ንኸይረክብ ማለት እዩ። Thank you for listening. I'll see you later.